ሎም መዓልቲ ግን ነቲ ሽዑ ተመዲቡ ዝነበረ ሓሳብ ወይ ድማ መልእኽቲ ንዕኡ ኢና ክንርኢ። እግዚኣብሔር ይመስገን። ኩላትና ክንጽሊ ኢና። እስኪ ሎም መዓልቲ እግዚኣብሔር እንታይ ይዛረበና? ናይ ብሓቂ ንእግዚኣብሔር ንፍራህዮ። ህላውኡ ኣሎ። መዘምራን ክዛረቡና ከለዉ ወይ ድማ ክዝምሩ ከለዉ ሓደ ነገር ይዛረቡ ነይሮም ወይ ድማ ዝምሩ ነይሮም። "ካብ ትንፋሰይ ትቐርብ ኢኻ" ኢሎሞ። ሓስብ ነይረ፣ መጽሓፍ ቅዱስ ክዛረብ ከሎ ብሓቂ ከምኡ እዩ ዝብለና። "ክርስቶስ ኣባኻትኩም ከም ዘሎ ዶ ኣይትፈልጡን ኢኹም?" ይብል። እግዚኣብሔር ይመስገን። ክርስቶስ ኣባታትና ከም ዘሎ፣ ኣብ ማእኸልና ከም ዘሎ ፈሊጥና፣ ንህላወ መንፈሳዊ ኣካል ናይ እግዚኣብሔር ኣማእኺልና ክንኣቱ፣ ክንወፅእ፣ ከነምልኽ፣ ክንነብር፣ ብፍርሃቱ ክንመላለስ፣ ብፍርሃቱ ከነገልግል እግዚኣብሔር ይመስገን። እግዚኣብሔር የዒንትና የብርሃዮ። ብሩኽ ናይ ዘለኣለም እግዚኣብሔር ኣቦ፣ ብየሱስ ክርስቶስ ሽም ተመስገን፣ ነመስግነካ ኣሎና። ብሓቂ ከምቲ ኩሉ ግዜ ከምኡ ድማ በዛ መዓልቲ እዚኣ ብፍርሃትን ብራዕድን ናብ ቅድሜኻ ንቐርብ ኣሎና። እግዚኣብሔር ጎይታ ሰራዊት ኣቦ፣ ብሽም የሱስ ክርስቶስ ህላውነትካ ኣብ ማእኸልና ስለ ዘሎ፣ ብዝርድኣና ድማ እግዚኣብሔር ኣምላኽ ኣብ ውሽጥና ምትንኻፍን ምግባር ሓይልን ይርድኣና ስለ ዘሎ ክብሪ ንህበካ ኣሎና። ሕጂ ድማ እግዚኣብሔር ኣቦዬ፣ ካብ ህላውነትካ ዝተላዕለ ብሽም የሱስ ክርስቶስ ስምረትካ ኣብ ማእኸልና ክኸውን ንጽሊ ኣሎና። ካብ ስምረትካ ዝተላዕለ ብናይ መጋቢነት መንፈስካ ንስኻ ኣብ ማእኸልና ክትግለጽ እሞ ኣብ ቃልካ ምብራህ ክትበና ብሽም የሱስ እጽሊ ኣለኹ። ንጉባኤና ባርኽ፣ ቃልካ ባርኸልና ኢልና ንጽሊ። ብጎይታናን መድሓኒናን ብየሱስ ክርስቶስ ሽም ኢልካ፣ ኣሜን። ክብሪ ንኣምላኽ ይኹን። ኣብ ዝሓለፈ ግዜ ኣብ ዝነበረና እንታይ ኢና ርኢና? ብሓፈሻ እቲ ሒዝናዮ ዘለና ብዛዕባ ቃል ኣምላኽ ዝብል እዩ። ስለዚ ብዛዕባ ቃል ኣምላኽ ክንመሃር እንከለና፣ ኣብቲ ናይ መጀመርታ ግዜና ስጋዕ እዛ ዝሓለፈት ነበረት ናይ ቃል ኣምላኽ ግዜ ብዛዕባ ናይ ቃል እግዚኣብሔር እሙንነት ድብል ኢና ርኢና ማለት እዩ። ቃል እግዚኣብሔር እንታይ ኢልና? እሙን እዩ ኢልና። ሓቀይ? ብፍላይ ከዓኒ ምስቲ ናቱ፣ ምስ ናይ እግዚኣብሔር ልዑላውነት ብምትዕራቕ ኣብቲ እግዚኣብሔር ዝተዛረቦ፣ እግዚኣብሔር ጻድቕ ምዃኑ፣ ፈጺሙ ከም ዘይልወጥ፣ ንተዛረቦ ነገራት ከዓ ዝፍጽም ኣምላኽ ምዃኑ ርኢና ነርና ማለት እዩ። ሎም መዓልቲ እንሪኦ ሓሳባት ምናልባሽ ገሌና ካብ ቅድም ኣትሒዝና ዝነበርና ሰባት እዚ መልእኽቲ እዚ ብኻልእ ኣርእስቲ ወይ ድማ ብኻልእ ኣጋጣሚ ክምህሮ ከለኹ ሰሚዕኩሞ ክትኮኑ ትኽእሉ ኢኹም። ሓይሊ ቃል ድብል እዩ ማለት እዩ። ምኽንያቱ እተን ኣርእስቲ ሒዝናየን ዘለና ሰንሰለታዊ ስለ ዝኾነ ክንሰግሮ ከዓ ስለ ዘይንኽእል ነዚ ነገራት እዚ ክንመሃሮ ኢና ማለት እዩ። ንገሌና ምድጋም እንድሕር ኮይኑ፣ ሓንቲ ድዛረባ ሓሳባት ኣላ። እንታይ ይኾነና? ምስቋር ይኾነና። ሓቀይ? ይስቆረና ማለት እዩ። ደጊሙ ክንገረና ከሎ ምስቋር ይኾነና፣ ይበርሃልና ወይ ድማ ይዕርዩ ይርድኣና እዩ ማለት እዩ። ሓይሊ ቃል ድብል ብኻልእ ኣርእስቲ ክንሪኦ ከለና፣ ምናልባሽ ክንመሃር ከለና ትዝክርዎ ሰባት ክንደይ ኣለኹም? ሓይሊ ቃል ድብል እስኪ ኢድ ክርኢ ደሊ ኣለኹ። ኣጆኹም ባ፣ ኣብዚ ሰብ የለን ድዩ? ጎይታ ይባርኩም። ያ። ሶ፣ ሓይሊ ቃል ድብል ሓሳባት ክንርኢ ከለና ኣብቲ ግዜ እቲ ብፍላይ ቃል እንታይ ምዃኑ ኢና መጀመርታ ንኢራ። ሎም መዓልቲ እውን ካብኡ ኢና መበገሲ ክንገብር። ኣብኡ ምናልባሽ ብዙሕ ግዜ ኣይወስድን ይኸውን ኢለ ይሓስብ። ብድሕሪኡ ግን ብዛዕባ እቲ ቀንዲ ኣገዳሲ ናይ ሎሚ ትምህርተይ ናይ ቃል እግዚኣብሔር ሓይሊ ዝብል ስለ ዝኾነ፣ ምኽንያቱ እቲ ቀንዲ ዓላማና እንታይ እዩ እንተ ደኣ ኢልና፣ እዚኣ እያ ምሽ? ሒዝናዮ ዘለና መሪሕ ሓሳባት ኣሎ ከም ቤተ ክርስቲያን። ሒዝናዮ ዘለና መሪሕ ሓሳባት እንታይ እዩ እንተ ደኣ ኢልና፣ ናብ በረኽቲ ምውፃእ። ሓቀይ ምሽ? ናብ በረኽቲ ምውፃእ ዝብል ሓሳባት፣ ብፍላይ ልዕሊ ክመልከካ ዝደሊ፣ ዝከራኸረካ፣ ኩሉ ግዜ ነንሻዕ ድማ ክትወፅእ ትደሊ፣ ኣብ ገለ ግዜ ጽቡቕ ትኸይድ፣ ኣብ ገለ ግዜ ከዓ ዝመልሰካ ኣብ መንፈሳዊ ህይወት ኣሎ። ግን እግዚኣብሔር ከዓ መውፂ መንገዲ ገይሩልና እዩ እሞ ነቲ መውፂ መንገዲ እንድሕር ፈሊጥናዮ ብኡ ኢና ክንወፅእ እንኽእል። ካብ ዝቀላሰና ዘበለ ነገራት ብምሉኡ ካብ ክርክርና ዝኸውን ነንሻዕ ድማ ዘድክመና ካብኡ ወፂናስ ልዕሊኡ ኮይንና ክንመላለሰሉ ንኽእል ኣብ ኢድና ዘሎ ሃብቲ ብምርኣይ ምስኡ ግዜ መታን ከነሕልፍ እዩ እቲ ቀንዲ ናይ ትምህሮ ሓሳባት። ነቲ ኣብ ኢድና ዘሎ ሃብቲ እሙንነቱ፣ ሓይሉ፣ ጥቕሙ ዝበሃሉ ነገራት እንተ ደኣ ጽቡቕ ገይሮም እናተረድኡና ኸይዶም ኣብ ኢድና ስለ ዘሎ ተጠቀምቲ ናይቲ ኣብ ኢድና ዘሎ ሃብቲ ክንከውን ኢና። ብኡ ኣቢልና ድማ ናብ በረኽቲ ክንወፅእ ኢና። ብኡ ኣቢልና ናብ በረኽቲ እንተ ደኣ ወፂና ብድሕሪኡ እግዚኣብሔር ይመስገን ጸላኢ ኣየሕምቐናን። ሓጢኣት ኣይከራኸረናን፣ ስንፍና ኣይከራኸረናን፣ ክርክርና ዝበሃል ነገራት ኣይክህሉን እዩ። ንኹሉ ነገራት ልዕሊኡ ክንወፅእ ኢና። ምኽንያቱ እቲ ደድሊ እቲ ቀንዲ ኣገዳሲ ነገራት ቃሉን ብርሃን ናይ ቃሉን እዩ። ሓይሊ ቃል እግዚኣብሔር ጽቡቕ ገይሩ እንተ ደኣ ተረዲኡና፣ እቲ ኣብ ህይወትና ኣብ ቤትና ዘሎ ወይ ድማ ኣብ ኢድና ዘሎ ሃብቲ ተጠቀምቲ ብምዃን ናብዚ ነገራት እዚ ክንወፅእ ንኽእል ኢና ማለት እዩ። ቃል ማለት እንታይ ማለት እዩ ዝብል እንድሕር ሓደ ግዜ፣ እቶም ኣብቲ እዋን እቲ ዝነበርኩም፣ ትዝክርዋ እንተ ደኣ ኾንኩም ተትሕተቱ ባ ማለት ሕጂ ከምዚ ናተይ መግለጺ ነቲ ቃል ድብል ሓሳባት ምናልባሽ ከይትህብዎ ትኽእሉ ኢኹም። ብኻልእ ኣዘራርባ ክትገልጽዎ ትኽእሉ ኢኹም፣ ወይ እውን ካብ ናተይ ብዝያዳ ፍልይ ብዝበለ ኣገላልጻ እውን ክትገልጽዎ ይከኣል እዩ። ቃል ማለት እንታይ ማለት እዩ ተቢሂልና ምስ ንሕተት እንታይ ኢልኩም መመለስኩም ትኾኑ? ቃል ማለት እንታይ ማለት እዩ እንተ ደኣ ኢልና፣ ቃል ማለትካ ዝተደመሮ ድምፂ ወይ ድማ ደሃይ ማለት እዩ። ሓቀይ? ቃል እንታይ? ማለትካ ፕላስ እንታይ? ድምፂ ወይ ድማ ደሃይ ማለት እዩ። ማለትካ ማለት እንታይ ማለት እዩ እንተ ደኣ ኢልና፣ ንኹላኻትካ ከረዳዳእካ ዝኽእል ኩልኻትካ እትርድኦ ነገራት ኣሎ። ሕጂ ሓደ ሰብ ድምፂ ንምሳሌ ምሽ እዛረብ ኣለኹ፣ ነዚ ዝዛረቦ ዘለኹ ኣነ ናይ ኣምላኽ ሓደ ሓደ ግዜ ሕስብ ከተብል እንከለኻ ኣምላኽ ዝበሃል ህላዊ መንፈሳዊ ኣካል ዘለዎ ፈጣሪ ነዚ ኩሉ ነገራት ዝገበረ፣ ነዚ ንሕና ክንረዳድኣሉ እንኽእል ቋንቋ ንባዕሉ ኮፍ ኢልና ምርድዳእና ሲ ካብ ኣእምሮና ወፃኢ። ሓቀይ? ፈጺምና ኢና ክንገልጾ ዘይንኽእል። ድርአ ነገራት እኮ ኣይኮነን፣ ግን ኩላትና ኸኣ ንረዳዳእ ማለት እዩ። ድምፀይ ኢኹም ትሰምዑ ዘለኹም፣ ምሽ ሓቀይ? ግን ድምፀይ ጥራሕ ከ ኣይኮነን፣ ማለተይ ከ ይርድኣኩም ኣሎ ማለት እዩ። ሓደ ሓደ ግዜ ነቲ ቋንቋ እንድሕር ደይትፈልጥዎ ኾንኩም ድምፀይ ክትሰምዑ ትኽእሉ ኢኹም። ስለ ደይትፈልጥዎ ግን ማለተይ ኣይትፈልጡን ኢኹም። ሓንቲ ግዜ ሽዑ ክስታይ ነጊረኩም ነይረ፣ ትዝክሩ እንድሕር ኮይንኩም ብቋንቋ ኩናማ። ሄኖክ ሓወይ ኣብዚ ስለ ዘሎ ምናልባሽ ኣብ ባሮንቱ ስለ ዝነበረ ሕግዘኒ ንኸውን። ሓንቲ ናይ ቋንቋ ኩናማ ንዓኻትኩም ተትነግረኩም ኢለ ነይረ። ኛኙማ ትብል ኢለኩም ነይረ፣ ትዝክርዋ? ኛኙማ። ድምፀይ ሰሚዕኹም ኢኹም ሓቀይ? እንታይ ማለተይ ግን ትፈልጡ ዲኹም? ስለዚ ኣይተረዳዳእናን፣ ምሽ ሓቀይ? ሚስኮሚኒኬት ጌርና ኣለና ማለት እዩ። ስለዚ ቋንቋ ዝበሃል፣ ቃላት ዝበሃል ብመሰረቱ ትኽክለኛ ትርጉም ክህልዎ ዘለዎ ማለትካ ፕላስ እንታይ? ደሃይ። ምኽንያቱ መፅሓፍ ቅዱስ ክዛረብ ከሎ ኣብ ዓለም ብዙሕ ዝኾነ ቋንቋታት ኣሎ ኢሉ ሓቀይ? ግናኸ ደሃይ ደይብሉ ቋንቋ የለን እዩ። ብጀካ እዚ ሰብ ምስ ተሸገረ ዳሕራይ ኣብ ድሕሪ ናይ ዓለም ውድቀት እዚ፣ ስንክልና ዝበሃል ምስ መፀ ሰብ ተፈላሲፉ ናይ ሳይን ላንጉጅ ገይሩ እዩ። ግን ብመሰረቱ ኣብቲ ኔቸር እንተ ደኣ ርኢና ግና ቋንቋ ደሃይ ደይብሉ የለን። ኣምላኽ ነዚ ኣብ ዓለም ዘሎ ብምሉኡ ቋንቋታት ከመይ ገይሩ፣ ፈጢርዎ ኸማን ኣነ ፈጺሙ ደይርድኣና ነገራት እዩ ሓቀይ? ኣብታ ንእሽተይ ሃገርና ጥራሕ ክንደይ ሕብረተሰብ ኣለና? ትሽዓት። ትሽዓቲኡ ነናቱ ቋንቋ ኣለዎ፣ ዝረዳድኣሉ። ኣብ ካልኦት ካባና ዕብይ ዝበላ ሃገራት እንተ ደኣ ርኢኹም መን ከዓኒ ልዕሊ 50 60 ዝኾነ ማሕበረሰብ ዘለውና ኩሎም ነናቶም ቋንቋ ኣለዎም ማለት እዩ። ገሊኦም ንዓና ዘይርዳእና ኛሕ ኛሕ ድብሉ ቋንቋ ኣለዎም፣ ግን ንሳቶም ዝረዳድእሉ ማለት እዩ። ሓቀይ? ንዕኦም ቋንቋ እዩ። ማለቶምን ፕላስ ድምፅን ስለ ዝኾነ ማለት ሃገር ሰላም እዩ። ስለዚ ቃል ማለት ወይ ድማ ቋንቋ ማለት እምበኣር ማለትካ ፕላስ እንታይ እንተ ደኣ ኢልና ፕላስ ደሃይ ማለት እዩ። ቀዳማይ ቆሮንጦስ 14 ፍቕዲ 10 እንታይ ኢሉ? ኣብ ዓለም በበይኑ ዝኾነ ብዙሕ ቋንቋታት ኣሎ። ሽዑ እንታይ ኢሉ? ርግጽ ደሃይ ዘይብሉ ቋንቋ ግና የለን። ኛኙማ ማለት እንታይ ማለት እዩ? ሃይኖከ ልሙፅ ገጽ ማለት እዩ መስል። ከም ኛኙማስ ልሙፅ ገጽ ማለት ይመስል። ብዙሕ ግዜ ዝጥቀሙሉ። ኩናማ ስለ ዘይትፈልጡ፣ ኣነ ግን ኩናማ ስለ ዝፈልጥ። ፈልጥ ኸውን እንታይ ትፈልጡ? እሺ፣ እግዚኣብሔር ይመስገን። ቃላት ወይ ድማ ቋንቋ፣ ቃላት ብሓፈሻ ሓይሊ ቃል ኢልና ንዛረብ ስለ ዘሎና፣ ቃል ኣብ ክልተ ይኽፈል። ጽቡቕ ጌርና መታን ክንፈልጦ፣ መታን ክርዳኣና እየ እዚ ነገራት ዝዛረብ ዘሎ። ንገሊኻትኩም ምድጋም እንድሕር ኮይኑ ጽቡቕ ገይሩ ይስቆረኩም። ምኽንያቱ ኣብ ናትና ትግርኛና ሕጂ እዚኣ ምስ ብዙሕ ምሕረት ዝሓለፈ ግዜ እውን ተዛሪበ እያ ስለ ዝኾንኩ፣ ኣብ ገሊኡ መብርሂ ቃላት ከም ኣገልገልቲ ክንጥቀም እንከለና፣ ነቲ ንጥቀመሉ መብርሂ እኹል ዝኾነ ኣፍልጦ ስለ ዘለና ኣይኮነን፣ ግን ዝያዳ ክገልጸልና ኢልና እንጥቀመሉ ሓሳባት እዩ ማለት እዩ። ኣነ ብቋንቋ ጽርኢ ክዛረብ ከለኹ ሲ ምናልባሽ ካልኦት ክዛረቡ ከለዉ ብቋንቋ ጽርኢ፣ ቋንቋ ጽርኢ ኣይፈልጡን እዮም። ኣብ መጽሓፍ ክስታይ ገይሮም እዮም ዝዛረቡ ማለት እዩ። ገለ ሰበኽቲ ተራኢኹም። ኣነ ጸገም የብለይን ቋንቋ ጽርኢ ስለ ዝፈልጥ ማለት እዩ። ነገር ሰላም ቋንቋ ጽርኢ ይፈልጥ እየ፣ ግን ንገለ መታን ክጥቀመሉ ግን እንታይ ትገብር ኢኻ? ተምጽእ ኢኻ ማለት እዩ። ስለዚ እቲ ቃላት ድብል ሓሳባት ብሓፈሻ ጽቡቕ ገይሩ መታን ክርዳኣና ወይ ድማ ቃል ድብል ነገራት ጽቡቕ እዩ ማለት እዩ። ንሱ እንታይ እንተ ደኣ ኢልና፣ እቲ ቀዳማይ ሎጎስ ዝብል እዩ ኣብቲ ናይ ቋንቋ ጽርኢ ተተርጒሙ ዘሎ ማለት እዩ። ሎጎስ ማለት እንታይ ማለት እዩ እንተ ደኣ ኢልና፣ ኣብ ሓሳብካ ዘሎ ዘይተዘርበ፣ ብጽሑፍ ዘይተሰነደ ወይ ድማ ብኻልእ መግለጺ ወይ ድማ ብኻልእ ኣበሃህላ ዝተባህለ ሎጎስ ይበሃል። ሎጎስ ማለት እንታይ ማለት እዩ? ኣብ ሓሳብካ እዩ ዘሎ፣ ኣይተሰነደን፣ ኣይተባህለን፣ ኣይተጻሕፈን፣ ወይ ድማ ክትብሎ ከለኻ ከዓ ብኻልእ መንገዲ ኢልካዮ ኣለኻ ማለት እዩ። እዚ ኣብ ካልእ መወከሲ ሓሳባት እንተ ደኣ ርኢኹሞ ነጊረኩም ነይረ፣ the expression of thought ኢሎሞ ኣለዉ። ሓቂ እንታይ ማለት እንተ ደኣ ኢልና፣ ኣብ ኣእምሮኻ ዘሎ ግና ዘይተባህለ ማለት እዩ። ትዝክሩ እንድሕር ኮይንኩም ብሓንቲ ካልኩሌሽን ነጊረኩም ነይረ። ነዚ ሓደ ጸሓፋይ ክዛረባ ከሎ ሎጎስ ዝብል ሓሳባት ሲ ኢሉ፣ ክልተ ዝተደመሮ ለ ይኸውን ኣርባዕተ እንድሕር ኢሉ፣ ሎጎስ እንታይ እንተ ደኣ ኢልና ክንደይ እዩ? ለ። ለ ሎጎስ እዩ። ኣብ መን እዩ ግን ሎጎስ ዘሎ እንተ ደኣ ኢልና፣ ኣብቲ ናይ ሕሳብ መምህር ለ ኣብ ኣእምርኡ ቁጽሪ ኣላ። ነቲ ተምሃራይ ክህቦ ከሎ ግን እታ ቁጽሪ ኣይነገሮን። ስለዚ ክልተ ዝተደመሮ ለ ይኸውን ኣርባዕተ እንድሕር ኢሉ፣ እንታይ እንተ ደኣ ኢልና ገና ዘይተገልጸ፣ ኣብ ኣእምሮ ናይቲ መምህር ግን ኣላ ማለት እዩ፣ እቲ ናይ ቁጽሪ መምህር። ዳሕራይ ሽዑ ንስኻ ካልኩሌሽን ጌርካ መሰምጻኻያ፣ እታ ክልተ እንታይ ትኸውን እንተ ደኣ ኢልና፣ እቲ ናይ ሓሳብ ኣሰራርሓ መልሳ ምስ ረኸብካያ፣ እታ ለ ቁጽሪ መሰልበስካያ፣ ወይ ድማ ነቲ ኣብ ኣእምሮ ዘሎ ሰብ ምስ ተፈልጠት ወይ ድማ ምስ ተገልጸት ግን እንታይ ትኸውን እንተ ደኣ ኢልና፣ ሬማ ትኸውን ማለት እዩ። ስለዚ ሬማን ሎጎስን እንታይ ይፍልልዩ እንተ ደኣ ኢልና፣ ሬማ ማለት ዝተገልጸ ማለት እዩ። ዝተዘርበ፣ ዝተባህለ፣ ከም ዘለዎ ከዓ ቃል ብቃሉ ዝተነግረ ማለት እዩ። ሓደ ሓደ ግዜ ሎጎስ ዝብል ሓሳባት ምስ ምንታይ ምትሓሓዝ ኣለዎ መሲልኩም? ምስቲ ኣይድያ ድብል ወይ ድማ ኣብ ኣእምሮኻ ዘሎ ኣይድያ ምስኡ ይተሓሓዝ። ሰብ ኣብ ኣእምርኡ ቃላት ኣለዎ። Am I right? ኣነ ክምህር እንከለኹ ሕጂ ሲ whatever ዝኾነ ነገራት ሓሳባት ክትሓስቡ ትኽእሉ ኢኹም ኣብ ኣእምሮኹም። ኣብ ኣእምሮ ሰብ ዝመጽእ ሓሳባት 1100 ሓሳባት ስለ ዝኾነ ማለት እዩ። ሓቀይ? እዚ ኣብ ኣእምሮኹም ዘሎ ሓሳባት ግን እንታይ እንተ ደኣ ኢልና ቃላት ኮይኑ ድዩ? ወይ ድማ ተዘሪቡ ድዩ? ብጽሑፍ ተሰኒዱ ድዩ? ኣይተጻሕፈን። ግን ኣብ ኣእምሮኹም ግን እንታይ ኣሎ እንተ ደኣ ኢልና ክትገልጽዎ እንተ ደኣ ክኢልኩም ብጽሑፍ ከተስፍርዎ ትኽእሉ ኢኹም። ምስ ጸሓፍኩሞ፣ ምስ ገለጽኩሞ እንታይ ይኸውን እንተ ደኣ ኢልና ዝተገልጸ ቃል ይኸውን፣ ሬማ ይኸውን ማለት እዩ። ቅድሚ ምጽሓፉ ግን ኣብ ኣእምሮኻ እንታይ እዩ ዘሎ እንተ ደኣ ኢልና ሎጎስ እዩ ዘሎ ማለት እዩ። ስለዚ ሰብ ኣብ ኣእምሮኡ እንታይ ኣለዎ እንተ ደኣ ኢልና ቃል ኣለዎ። ኣብ መጽሓፍ ቅዱስና ብዛዕባ ጎይታ የሱስ ክርስቶስ ተዘሪብልና ዘሎ ኣብ ወንጌል ዮሃንስ ቀዳማይ ምዕራፍ እንተ ደኣ ርኢናዮ፣ እቲ ቃል መጀመርታ ነበረ፣ ቃል ኣብ ኣምላኽ ነበረ፣ እቲ ቃል ከዓ ኣምላኽ ነበረ ተባሂሉ ተጻሒፉ ዘሎ እንታይ እንተ ደኣ ኢልና፣ እዚ ክልተ ነገራት ትርጉም ኣለዎ። እዚኣ ክነግረኩም ማለት እዩ። በቲ ሓደ ወገን ኣብ ኣምላኽ ዝነበረ ሓሳብ እዩ፣ በቲ ሓደ ወገን ከዓ ናይ ኣምላኽ ጥበብ እዩ። ጥበብ ዝብል ሓሳባት እንተ ደኣ ርኢናዮ፣ እቲ ሶፊያ ዝብል እንታይ እዩ ትርጉሙ እንተ ደኣ ኢልና፣ ነቲ ኣብ ኣእምሮኻ ዘሎ ሓሳባት እንኮላይ ከዓ ምስ ናይ ምትግባር ተኽእሎ ክመጽእ እንከሎ ጥበብ ይበሃል ማለት እዩ። የሱስ ክርስቶስ ጥበብ ኣምላኽ እዩ ተባሂሉ ኣሎ። ስለምንታይ እንተ ደኣ ኢልና፣ ብዘገርም ነገራት ነቲ ኣብ ኣምላኽ ዝነበረ ሓሳብ ምምጻእ ናይ የሱስ ክርስቶስ፣ ብኻልእ ኣገላልጻ ግን ዝግለጽ ዝነበረ እቲ ቃል ስጋ ኾነ ኢልዎ ኣሎ ማለት እዩ። ባይዘወይ፣ ምዚ ሕጂ ኣብ ገሊኡ ዝዝረብ ዘሎ ኣርእስትና ስለ ዘይኮነ፣ ቃል ስጋ ኾነ ኢልና ክንዛረብ እንከለና እንታይ ኢና ንብል ዘለና እንተ ኢልና፣ እቲ ኣምላኽ ዝተዛረቦ ንሱ ግና ፍጹም ሰብ ኮይኑ እዩ ምርዳእና። ፍጹም ሰብ ኮይኑ ግና ከዓ ፍጹም ኣምላኽነቱ ከይሓደገ ማለት እዩ። That's why ኣብቲ መሰረታዊ ትምህርትና የሱስ ክርስቶስ ፍጹም ኣምላኽን ፍጹም ሰብን ኢልና ንኣምን። የሱስ ክርስቶስ ክመጽእ ከሎ ስጋ ጥራይ እዩ ኮይኑ ወይ ድማ መንፈሳዊ ህላዊ ኣይነበሮን ኢልና ኣይንኣምንን ኢና። እቲ መንፈሳዊ ህላወ ናይ ዲቪኒቲ ናይ ኣምላኽ ከም ዘለዎ ከሎ፣ ግና ኸ ከምቲ ፍጹም ናይ ሰብ ከዓ መንፈስ ሰብን ነፍሲ ናይ ሰብን ስጋ ናይ ሰብን ዘለዎ እንኮላይ ሰብ ኮይኑ ማለት እዩ። እዚ ነገራት እዚ ኸመይ ገይሩ እዩ ኮይኑ እንተ ደኣ ኢልና፣ ናይ ኣምላኽ ጥበብ እዩ። ስለምንታይ እንተ ደኣ ኢልና፣ እቲ ኣብ ሓሳብ ዝነበረስ እንኮላይ ከዓ ናብ ትግባረ ክመጽእ እንከሎ እቲ ሶፊያ ዝበሃል ነገራት ኮይኑ ማለት እዩ። ኣብ መጽሓፍ ቅዱስና ምስ ተግባር ዝተተሓሓዘ ዶ ከምዚ ተጻሒፍልና ኣሎ? እታ መጀመርታ ጥበብ ኢሉ እንታይ ኢሉ? ፍርሃት። ሽዑ ኸ እንታይ ኢሉ? ፍርሃት እግዚኣብሔር ካብ እከይ እንታይ ምግባር እዩ? ምርሓቕ እያ። እንታይ ኣክሽን እንተ ደኣ ደይብላ ኮይኑ ናብ ጥበብ ኣይመጸትን ኣላ ማለት እዩ። ኣይድያ ጥራሕ ኣይኮነትን ማለት እዩ። ኣይድያ ፕላስ ኣክሽን እንድሕር ኮይኑ ሶፊያ ወይ ድማ ጥበብ ይኸውን ማለት እዩ። ኣይድያ ጥራሕ እንድሕር ኮይኑ ግን ሎጎስ እዩ ማለት እዩ። ስለዚ የሱስ ክርስቶስ እቲ ኣብ ኣምላኽ ዝነበረ ሓሳብ ኣብ ብሉይ ኪዳን ከዓ ብኻልእ መንገዲ ዝግለጽ ዝነበረ ግና ኸ ብነቢያቱ ዝተዘርበ የሱስ ክርስቶስ ሓደ ግዜ ግን እንታይ ኮይኑ እንተ ደኣ ኢልና ሰብ ኮይኑ። እዛ ሰብ ኮይኑ ትብል ቃል ንዝያዳ ቴዎሎጂካሊ ኮሬክሽን እንኮላይ ሰብ ኮይኑ ማለት እዩ። ኣምላኽነቱ ከይሓደገ እንታይ ኣቋቑማ ኢሉ ዘሎ ብጥበብ ሓቀይ ምሽ እንታይ ማለት እዩ እንተ ደኣ ኢልና he had an idea ሓቀይ ኣብ ኣምላኽ እንታይ ነይሩ እንተ ደኣ ኢልና ኣይድያ ነይሩ። ሽዑኡ እንታይ ኢሉ እንተ ደኣ ኢልና ተዛሪቡ። ካብ ቀዳማይ ምዕራፍ ካብ ቀዳመይቲ መዓልቲ ስጋዕ ሓሙሽተ መዓልቲ ዘሎ ተዛሪቡ ማለት እዩ። ንሰብ ክገብር እንከሎ ንባዕሉ እንተ ደኣ ኢልና ከዓኒ he had idea። ኣብ ኣእምሮኡ እንታይ ነይርዎ እንተ ደኣ ኢልና እምበኣር ሓሳብ ነይርዎ። That's why ሽዑኡ ንዕኡ ከም መልክዕናን ከም ምስልናን ሰብ ንግበር ኢሉ ማለት እዩ። ስለዚ ኣብ ኩሉ ዘሎ ኔቸር እንታይ እንተ ደኣ ኢልና ውፅኢት ናይ ቃል። እቲ መጽሓፍ ቅዱስ ክዛረበና ከሎ እዚ ግእዛዊ ዓለም ኣብቲ ዳሕራይ ክንሪኦ ኢና። እንታይ ኢሉ እንተ ደኣ ኢልና ዓለም ብቓል ኣምላኽ ከም እተፈጥረት እቲ ዝረአ ድማ ካብቲ ዘይረአ ከም ዝኾነ ብእምነት እንታይ ንገብሮ ኣለና ኢሉ ነስተውዕሎ ኣሎና ኢሉ። ስለዚ ዝኾነ ቃል እዚኣ ነገራት እዚኣ ክነግረኩም፣ ዝኾነ ቃል ሓይሊ ኣለዎ። ዝኾነ ቃል ነቲ ቃል ዝውክል መንፈስ ኣለዎ። ቃል ስለ ዘይንሪኦ ኖርማል ኣይኮነን። ሓደ ሓደ ግዜ ንስኻትኩም ምናልባሽ ከምኡ ከይትኾኑ ትኽእሉ ኢኹም። ስለ ዘይንሪኦ ቃል ኖርማል ኮይኑ ክስማዓና ይኽእል። ቃል ናይ ሰብ ካብ ናይ ኣምላኽ ቃል ድፈልዮ ሓደ ነገር እዩ። ናይ ሰብ ቃል ፈጣርነት የብሉን፣ ክፈጥር ኣይክእልን እዩ። ናይ ኣምላኽ ቃል ፈጣሪ እዩ። ናይ ሰብ ቃል ግን ሓይሊ ኣለዎ፣ መንፈስ ኣለዎ፣ ነገራት ግን ክገብር ይኽእል እዩ። That's why መጽሓፍ ቅዱስ ክዛረብ ከሎ እቲ ንሰማዕቱ እንታይ ዝኸውን ኢሉ? ንበረኸት ዝኸውን፣ ንምህናጽ እውን ዘድሊ ሰናይ ዘበለ ቃል ደኣ ተዛረቡ እምበር ዘይጠቅም ቃል ካብ ከናፍርኩም እንታይ ስለ ዝኾነ እንተ ደኣ ኢልና ሓይሊ ኣለዎ ማለት እኮ እዩ። መንፈስ ኣለዎ ቃል። እንታይ እንታይን ተስፋ ዝህብ ቃል ኣለዎ፣ ሓይሊ ኣለዎ። ተስፋ ዘቑርጽ ሓይሊ ኸ ኣለዎ። ዘበርትዕ ሓይሊ ኣለዎ፣ ዘድክም ሓይሊ ኸ ኣለዎ። ዘጸናንዕ ሓይሊ ኣለዎ፣ ዘሕዝን፣ ዘንብዕ፣ ዘብኪ ሓይሊ ኸ ኣለዎ። ሓደ ሰብ ዘሕዝን ነገራት ወይ ድማ ተስፋ ዘቑርጽ ነገራት ምስ ተዛረበካ፣ እቲ ኣብ ዝርአ ዓለም ወይ ድማ ኣብ ግኡዛዊ ዓለም ዝርአ ሪኣክሽን መን ዝፈጠሮ እዩ? እቲ ናይቲ ቃል ሓይሊ ዝፈጠሮ እዩ። እቲ ናይቲ ቃል ሓይሊ ምስ ሰማዕኻዮ፣ ንስኻ ሕጂ ስለ ኣነ ይዛረብ ኣለኹ፣ ምሽ ቃል ትርእይዎ ዲኹም? ግን ኣብ ህይወትኩም ግን እንታይ ንሕና ብኽንርድኦ ዘይንኽእል ናይ እግዚኣብሔር ኣሰራርሓ፣ ናይ ኮሚኒኬሽን መስርሕ ግን እግዚኣብሔር ዝገበሮ ነገራት ኣሎ። እዚ ካብ ኣእምሮና ወፃኢ ዝኾነ ነገራት ማለት እዩ። ኣብ ውሽጢ ናይ ሰብ ኣትዩ ግን ዝትንክፎ ነገራት ኣሎ ማለት እዩ። ትዝክሩ ሓደ ግዜ እስራኤላውያን መወዳእታ ናብ ክስታይ ክኣትዉ ከለዉ ሙሴ ነቶም 12 ምስ ለኣኾም፣ እቶም 10 እንታይ እዮም ኢሎም መፂኦም? እታ ከተማ እንታይ እያ? ዕርት እያ። እቶም ህዝቢ ነጓዓውያን እዮም። ንሕና ክንወርሳ ኣይንኽእልን ኢና። ኣይንኽእልን ኢና እስኪ ንበል። ቃል እኮ እዩ። መፅሓፍ ቅዱስ እንተ ደኣ ርኢና የሽዑ እንታይ ይብል? ልቢ እቲ ህዝቢ ድማ መኸኸ፣ ሙሉእ ለይቲ ድማ ክበኪ ሓደረ። ሙሉእ ለይቲ እንታይ ክገብር ሓደረ? ክበኪ ሓደረ። እንታይ ገይሮሞ እንተ ደኣ ኢልና፣ ቃል እኮ እዮም ተዛሪቦም። መፅሓፍ ቅዱስ ድገርመኒ፣ ጴጥሮስ እንተ ደኣ እቲ ሓሳባት ርኢናዮ፣ ዓብዪ ዝኾነ ነገራት ብዛዕባ እዛ ልሳን እዚኣ ትገብሮ፣ ምኽንያቱ ብልሳን ስለ ዝግለጽ እዚ ቃል ተባሂሉ ዘሎ፣ ከምዚ ኢሉ ተዛሪቡ ኣሎ። ራእይዎ፣ ኣሕዋተየ፣ ዝገድድ ፍርዲ ከም እንቕበል ፈሊጥኩም ብዙሓት መምሃራን ኣይትኹኑ። ኩላትና ብብዙሕ ነገር ንስሕት ኢና እሞ፣ ንቃሉ ብቓል ዘይስሕት እንተሎ፣ ንሱ ንብዘሎ ስጋኡ ክለጉም ዝከኣሎ ብቑዕ ሰብኣይ እዩ ኢሉ። እንሆ ኣብ ኣፍ ኣፍራስ ኢሉ፣ ምእንቲ ክእዘዙና ኢልና ልጓም እንገብረሎም ኣሎና። ንብዘሎ ስጋኦም እውን ንዕኡ ብኡ ኢና እንታይ ንገብሮ? እነቕንዖ። እንሆ መራኽብ ድማ ክንድዚ ዓበይቲ ክነሰንሲ ብብርቱዕ ንፋስ እናተኸብከባ ናብቲ ፍቓድ መራሒ ዝደልየን ብንእሽቶ ስኻኔን እንታይ ዝገብራ ኢሉ? ዝቐንዓ ኢሉ። ከምኡ ድማ ልሳን ንእሽቶ ኣካል እያ ኢሉ። ብዓብዪ ነገር ትምካሕ። እንሆ ንእሽቶ ሓዊ ክንደይ ዓብዪ ዱር እንታይ ትገብር ኢሉ? ተንድድ። ነዚ ነገራት እዚ ከም መግለጺ ክጥቀመሉ ከሎ ሃዋርያ ጴጥሮስ ንልሳን ወይ ድማ ንቓል ወይ ድማ ንመልሓስሲ እንታይ ኢሉ መሲልኩም? ከምቲ ኣፍራስ፣ ኣፍራስ መቸም ፈረስ እንድሕር መጺኡ ብምንታይ እዩ ድግለጽ ፈረስ? ብሓይሊ፣ ሓቀይ ምሽ? ትዋት ዝበዝሐ ግዜ ብሓይሊ ፈረስ እዩ ዝትካእ ምሽ? ናይ መወዳእታ መጽሓፍ ቅዱስ ክዛረበና ከሎ ንሓይሊ ፈረስ ኣይትብህጎን ክብል ከሎ ናይ ሓይሊ መለክዒ እንታይ እንተ ደኣ ኢልና ፈረስ እዩ። ፈረስ ኣዝዩ ዘይተኣደነ ሓይሊ ኣለዎ ማለት እዩ። ነዚ ኩሉ ክንድዚ ዝኣክል ሓይሊ ዘለዎ ግና ብምንታይ እንታይ ንገብሮ ኢሉ? በቲ እንገብረሉ ልጋም ብኡ ግን ናብ ዝደለናዮ እንታይ ንገብሮ ኢሉ? ነቕንዖ ኢሉ። መልሓስ ድማ ኣብ ህይወት ሰብ እንታይ እያ ኢሉ? ከምኡ እያ ኢሉ። ብዝተዛረብካዮም ብዝበልካዮም ነገራት ሓደ ሓደ ግዜ ኣብ ደይትደልዮም ኣድራሻ ክትርከብ ይከኣል። ብዝበልካዮምን ብዝተዛረብካዮም ነገራትን ንብዙሓት ሰባት ናብ ዘይደልይዎ ኣድራሻ ከተቕንዖም ይከኣል። እዛ ኣብ ዓለምና ዘሎ ሕጂ ብምሉኡ እንተ ደኣ ርኢናዮ፣ ናይ ኲናትን ወረ ኲናትን ብምሉኡ ሚድያታት ረኣይዎ። ፍጹም ዘይጠቕሙ ሰባት ዕድል ኣብ ገዛኻ ኮፍ ኢልካ ዩቱብ ክሰርሕ ጥራሕ ስለ ዝኸኣሉ፣ ፈጺሞም ናብርኦም ከመሓድሩ ዘይክእሉ፣ ንመልሓሶም ድሌቶም ዝጥቀምሉ፣ ንሳቶም ስለ ዝተዛረቡ ጥራሕ ሰብ ይጨፋጨፍ። እቲ ውጽኢቱ ረኣይዎ ናይ ቃል ማለት። ቃል ብጣዕሚ ሓያል እዩ። ኖርማል ነገራት ኣይኮነን ማለት። ናይ ፖለቲካ ሰባት ረኣዩ። እቲ ቀዳማይ ናብ ዝለዓለ ጥርዙ ንዓለም ሰላም ኣስኢንዋ ዘሎ ናብ ብረት ምልዓል ቅድሚ ምብጽሖም ቀዳምነት ዝጥቀምሉ እንታይ እንተ ደኣ ኢልና፣ ካብ ኣይድያ ወይ ድማ ካብቲ ሓሳብ ዝፈልፈለ ቃላት ዝወፀ እዩ ንዓለምና ሙሉእ ዘናውፅ። እዛ ቃል እዚኣ፣ እዛ መልሓስ እዚኣ ኢሉ ንብዘሎ ዱር እንታይ ትገብሮ ኢሉ? ተንድዶ። ንእሽተይ እኮ እያ። ሓይሊ ቃል ረኣዩ። ሰብ ዝበሃል ብመሰረቱ ካብ ኣዳም ኣትሒዙ ብዝወደቆ ውድቀት መልሓሱ ንፅቡቕ ነገራት ጥራሕ ክጥቀመሉ ይኮነን ዓቕሚ ዘለዎ። ብኻልእ ነገራት ኦብሰስ እውን ክኸውን ስለ ዝኽእል፣ ነቲ ድራይቭ ዝገብሮ ነገራት ንዕኡ መጠቀሚ እውን ክኸውን ተኽእሎ ስለ ዘለዎ፣ እቲ ንዕኡ ድራይቭ ዝገብሮ ወይ ድማ ንዕኡ እንታይ ዝገብሮ ዝድርኾ መንፈስ ኦብሰስ ገይርዎ ዘሎ ወይ ድማ ፖሰስ ገይርዎ ዘሎ ንዓለም ንሪኣ ኣለና ማለት እዩ። ውፅኢት ናይ ቃል እዩ ኩሉ። ቃል ሓይሊ ኣለዎ። ቃል ስለ ዘይረአ ኖርማል ኣይኮነን። እዚ ዝዛረቦ ዘለኹ ናይ ሰብ ቃል መንፈስ ኣለዎ፣ ሓይሊ ኣለዎ። ነቲ ቃል እቲ ድውክል መንፈስ ኣለዎ። ኖርማል ኣይኮነን። ነግረ መንገደይ ሓንቲ ነገር ክነግረኩም። ቃል ኢልና ክንዛረብ እንከለና ዝዝረብ ጥራሕ ዘይኮነ፣ ቅድሚ ምዝራቡ ኣብ ኣእምሮኻ ዘሎ እንታይ ኢልና ኣለና? ለጎስ ዝበሃል ገና ከይተዘርበ ከሎ፣ ብፅሑፍ ከየውፃእካዮ ከለኻ እውን ኣብ ኣእምሮኻ እዩ ዘሎ። ስቲል ኣብ ኣእምሮኻ ከሎ መንፈስ ኣለዎ። ነየናይ? ነቲ ትሓስቦ ዘለኻ። ሰብ ሓደ ሓደ ግዜ ተረዲኹም፣ መፅሓፍ ቅዱስ ክዛረብ ከሎ ሰብ ኩሉ ዝሓስቦ እንታይ ኢሉ? ክፉእ ኢሎ እግዚኣብሔር። ምሽ ሓቂ? ሰብ ደሊቨር እንተ ደኣ ደይ ኮይኑ ኣብ ኣእምሮኡ ዝሓስቦ ኩሉ ግዜ ክፉእ እንተ ደኣ ኮይኑ፣ ኣእምሮኡ እንተ ደኣ ዘይተሓዲሱ፣ ኣድራሽኡ ኣበይ ኢኹም ትረኽቦ መሲልኩም? ኣብ ክፍኣት ኢኹም ትረኽቦ። ኣብ ክፍኣት ምፍሓስ፣ ኣብ ክፍኣት ቦታ፣ ኣብ ገለ ኢኹም ትረኽቦ። ዋይ? ድራይቭ ዝገብሮ ነገራት ኣሎ። ብመጠን እቲ ሜዲቴት ዝገበሮ፣ ብመጠን እቲ ደስተንተኖ፣ ብመጠን እቲ ግዜ ዝሃቦ፣ ነቲ ሓሳብ ዘሰላሰሎ፣ እቲ ናይቲ ሓሳብ መንፈስ ናይ ምእሳር ተኽእሎ ኣለዎ ኣብ ህይወቱ። ይሕዘካ እዩ። ምኽንያቱ ሓይሊ ስለ ዘለዎ፣ መንፈስ ስለ ዘለዎ። ቃል ዝበሃል እምበኣር ኣብ ቃል ሰብ ክሳዕ ክንድዚ ቃል ዝበሃል ሓይሊ ካብ ሃለዎ እዩ። ሕጂ እሱ ይኮነና ኣገዳሲና፣ ነግረ መንገድና ንዛረቦ ዘለና ስለ ዝኾነ፣ ኣብቲ ቅድሚ ሕጂ ዝረኣናዮ ብዛዕባ ቃል ሰብ ስለ ዝኾነ ማለት እዩ። ብዛዕባ ደገድሰና ግን ሕጂ መፅሓፍ ቅዱስና እዩ። እግዚኣብሔር ዝተዛረቦ፣ መንፈስ ኣምላኽ ዝነፈሶ ፅሑፍ ተባሂሉ ዘሎ፣ ኣብ ኢድና ዘሎ ሃብቲ እሞ ከዓ ሓይሊ ዘለዎ ማለት እዩ። ሕጂ ቃል ሰብሲ ክሳዕ ክንድዚ ሓይሊ ኣለዎ። እግዚኣብሔር ከምኡ ገይሩ ንሰብ ስለ ዝፈጠሮ፣ ፍልልዩ ናይ ምፍጣር ተኽእሎ ጥራይ እዩ ናይ ሰብ ዘይብሉ እምበር ሓይሊ ኣለዎ እዩ ድብል ዘሎ መፅሓፍ ቅዱስ። እቲ ንሰማዕቱ ንበረኸት ዝኸውን ካብ በለ፣ in another way ናይ ምፍራስ ተኽእሎ ኣለዎ ማለት እዩ። ሓንቲ ኩሉ ሻዕ ዝዛረባ ነገራት ኣላ። እዚኣ ተዛሪበ ናብቲ ናይ ሓይሊ መታን ክትርዳኣና፣ ክስታይ ክገብረኩም። ሓደ ሰብ ሕማቕ እንተ ደኣ ተዛሪቡኩም፣ ነታ ዝተዛረበኩም ሕማቕ ከዓ እንተ ደኣ ኣሰላሲልኩማ፣ ግዜ እንተ ደኣ ሂብኩም፣ ኣብ ኣእምሮኹም ወይ ድማ ኣብ ውሽጥኹም ካብ ኣእምሮና ወፃኢ ብዝኾነ ናይ ኣምላኽ ናይ ተፈጥሮ መስርሕ ዝነዝዑ፣ ምናልባሽ ናይዚ ነገራት እዚ ክኢላታት ዝኾኑ ሰባት ክገልፅዎ ዝኽእሉ ናይ ሕክምና ሰብ ሞያ እንታይ ኣሎ እንተ ደኣ ኢልና፣ ነዛዕቲ ኣለዉ፣ ሆርሞንስ ኣለዉ፣ ንነገራትካ ናብ ደይተደለየ ነገራት ክሕዝዎ ዝኽእሉ ማለት። ነዚ ሰብ እዚ ቀደም እንትፈልጦ ዝነበርካ፣ ኣብ ገለ ግዜ ብዛዕባኡ በቲ ዝበለካ ነገራት ሕማቕ ክስታይ ኮይንካ እንድሕር ኣሰላሲልካ፣ ሓደ ግዜ ፊት ንፊት ክመጻካ ከሎ መንገዲ ክትቅይር ትኽእል። ናይ ምቕያር ሓይሊ መንገድኻ ድቕይረካ ደሎ እንታይ? እቲ ናይቲ ቃል ሓይሊ፣ እቲ ናይቲ ቃል መንፈስ። ምኽንያቱ ቃል ኖርማል ኣይኮነን፣ ሓይሊ ኣለዎ። ሓይሊ ቃል ዝርድኦ ሰብ፣ ኣብ ህይወተይ ካብ ዝመሃረኒ እግዚኣብሔር ከምኡ ስለ ዘልመደኒ፣ ንገዛእ ርእሰይ ከዓ ትሬኒ ስለ ዝገበርኳ፣ ቀጥታ ኣብ ህይወተይ ዘምፆ ናይ ምርሳዕ እዩ። ወይ ድማ ፖዘቲቭ ብዛዕባ እቲ ሰብ ክሓስብ እየ ትገብር። ምክንያቱ ቃል ሓይሊ ኣለዎ። ስለምንታይ ቃል ሰብ ኣብ ታንጀብል ወይ ድማ ኣብ ዝጭበጥ ነገራት ሓይሊ ከም ዘለዎ ክገልጽ ከም ዝደለኹ ክነግረኩም። ምክንያቱ ብቐጥታ ዝርድኣና ምስ ሕጊ ተፈጥሮ ገዛእ ርእስና ምትሓሓዝ ዘለዎ ኣብ ዕለታዊ ናብራና ከዓ ንሪኦ ስለ ዝኾነ እዩ። መጽሓፍ ቅዱስ ንመንፈሳዊ ነገራት መታን ከረድኣና ሕጊ ተፈጥሮ መወከሲ ተጠቂሙሉ። ኣብ ገለ ግዜ ከዓ ነቲ ቢዮን ናትና ማይንድ ዝኾነ መንፈሳዊ ነገራት ነቲ ናይ ሕጊ ተፈጥሮ ነገራት ከረድኣና ከዓ መንፈሳዊ ነገራት መወከሲ ዝተጠቀመሉ ኣሎ። ብፍላይ ከዓ ስጋ እቲ ናይ ሕጊ ተፈጥሮ መወከሲ ብምጥቃም ኣብ መጽሓፍ ቅዱስና ዝተዘርበልና መልእኽትታት ብዙሕ እዩ። ስለምንታይ እንተ ደኣ ኢልና ኣብ ዕለታዊ ናብራና ስለ እንጥቀመሉ ንፈልጦ ኢና፣ ሓይሉ ጥቕሙ ንፈልጦ ኢና ማለት እዩ። ስለምንታይ ንቓል እግዚኣብሔር ኣብ መጽሓፍ ቅዱስና ምስ ምግቢ ተመሲሉ ትረኽቦ? You think ምግቢ? ኖ። ምግቢ ኣገዳስነቱ፣ ናይ ምግቢ ምስኣን ጥሜቱ ድበሃል ነገራት ግን ኣብ ሕጊ ተፈጥሮ ምስ ዕለታዊ ናብራና ዝተተሓሓዘ ነገራት ስለ ዝኾነ ዳት ማች ናይ መንፈሳዊ ነገራት መታን ክርድኣና እዩ ብኡ ዝዛረበና ማለት እዩ። ሕጂ ቃል ሓይሉ ኣብ ዕለታዊ ናብራና ኩሉ ግዜ ብፍላይ ከዓኒ እዚ ኣእምሮ ምስ ቆጸርና ግዜ ኣትሒዙ ሓይሊ ቃል ኣብ ህይወትና ዝሰርሖ ምስ ብዙሕ ሪሌሽን ናትና ነገራት ዝተተሓሓዘ ንህይወትና መንገድን ኣቕጣጫን ዝገብሮ ንርክባትና ካልእ ዳይሬክሽን ዘትሕዞ ንፈልጥ ኢና። ዋይ? ቃል ሓይሊ ስለ ዘለዎ። ስለዚ ናይ ሰብ ቃል፣ ቃል ብዓንዳ ርእሱ ሓይሊ ካብ ሃለዎ ኢና ሕጂ። እሱ ይኮነን ኣገዳሲና። ናይ ኣምላኽ ቃል ደኣ ዝተረዳእና ሰብ። ናይ እግዚኣብሔር ቃል ደኣ ካብ ኢድና ደሎ ክልውጥ ዝኽእል መንፈስ ዘለዎ። ምሽ ድሓለፈ ግዜ መጀመርታ ዳኒ ሓውና ትዝክሩ ተደኣ ኾንኩም እዛ ኣብ ጢሞቴዎስ ዘላ እሳ እዩ ምሂርና። ምሽ ሓቂ? መንፈስ ኣምላኽ ዝነፈሶ ዘበለ ጽሑፍ ንምንታይ፣ ንምንታይ ንትምህርቲ፣ ንተግሳጽ፣ ንማዕዳ፣ ንጽድቂ ዝኸውን ምእዳብ እንታይ ይገብር እዩ? ይጠቅም እዩ። ባዕሉ ናቱ ናይ ገዛእ ርእሱስ እንታይ ኣለዎ እዩ ድብል ዘሎ ማለት እዩ? ሓይሊ ኣለዎ እዩ ድብል ዘሎ ማለት እዩ። ናይ ምልዋጥ ተኽእሎ ኣለዎ። ኮሬክት ናይ ምግባር፣ መንገድኻ ናይ ምቅናዕ፣ ኣድራሻኻ ናይ ምቕያር ተኽእሎ ኣለዎ። ኣየናይ? እዛ ኣብ ኢድና ዘሎ ሃብቲ ቃል እግዚኣብሔር። ምስኡ ግዜ ብምውሳድና ጥራሕሲ ኣቕጣጫና፣ ህይወትና፣ ኣነባብራና ኣብ ገለ ግዜ ምስ ገለ ናይ ጸላኢ ነገራትን ምስ ሓጢኣት ልምምዳትን ምስ ካልእ ነገራትን ክርክር ዝኾርናዮም ናው ኤንድ ደን እናተመላለሰ ዘጨንቐና ልዕሊኡ ኮይንና ብዘይ ክርክር ክንመላለሰሉ ንኽእል ዓቕሚ ዘለዎ ቃል እግዚኣብሔር። ኧረ ኣሜን ክሰምዕ። ሓይሊ፣ ዓቕሚ ዘለዎ፣ ብቕዓት ዘለዎ፣ ናቱ ናይ ገዛእ ርእሱ ሓይሊ ኣለዎ። That's the point. ሓይሊ ቃል እግዚኣብሔር ምርኣይና፣ this is the point. ኣብ ኢድና ደሎ ሃብቲ ፈሊጥና፣ ዓቕሙ፣ ሓይሉ፣ ክእለቱ ፈሊጥና ተጠቀምቲ ናይቲ ነገራት ክንከውን እሞ ንህይወትና ሽዕኡ ኣብ ድልዓለ ኣብ በረኽቲ ቦታ መታን ክንረኽባ። ቃል እግዚኣብሔር ኣብ መጽሓፍ ቅዱስና ክንሪኦ ከለና ናይ እግዚኣብሔር ቃል ባዕሉ እንታይ ኣለዎ እንተ ደኣ ኢልና ናይ ምፍጣር ሓይሊ ኣለዎ። እዛ ኣብ ኢድና ደሎ ሃብትሲ ሰማይን ምድርን ዝፈጠረ ቃል እዩ። መጽሓፍ ቅዱስ ክዛረበና ከሎ ዕብራውያን ምዕራፍ 11 እቶም ኣብኡ ዘርዚርዎም ዘለዉ ናይ እምነት ኣቦታት ነየን እዮም ኣሚኖም እንተ ደኣ ኢልና ነቲ ዝሰምዕዎ ቃል ኣወንታዊ መልሲ ስለ ዝሃቡ እዮም ኣመንቲ ተባሂሎም። ኣብ ህይወቶም ድማኒ ተጠቀምቲ ናይቲ ግዜ እቲ መንፈሳዊ በረኸት ስለ ዝኾኑ እዮም። ግን እንታይ እዮም ኮይኖም እንተ ደኣ ኢልና ንቃል እግዚኣብሔር እዮም ኣሚኖም። ግን ናይ ዕብራውያን ጸሓፊ ነዚ ነገራት እዚ ከረድእ ከሎ እንታይ እዩ ኣምፂ እንተ ደኣ ኢልና እዚ ትርእይዎ ዘለኹም ኣድማስ እዩ። በዚ ሕጂ ነዚ ቃል እዚ ዝተዋህቦም ኣብ ህይወቶም ተፈጻምነት ዝረኸበ ንዕኡ መታን ተጠቀምቲ ክትኮኑ እዚ ሰማይን ምድርን ንሱ እዩ ፈጢርዎ። መን ይፈጢርዎ? ቃል ይፈጢርዎ። እግዚኣብሔር ሲ ብቃሉ ይኹን ምስ በለ እዩ እንታይ ገይሩ? ተፈጢሩ። ስለዚ እዚ ኣብ ኢድና ደሎ ሲ ማለት እዩ። እቲ ዳይናሚክ ዝኾነ ሓይሊ ንዓለም ከም ዘላታ እንታይ ዝገበረ እንተ ደኣ ኢልና ዝፈጠረ እዩ። Can you imagine? But it is. ሓደ ግዜ ትዝክሩ እንተ ደኣ ኾንኩም ሰማይን ምድርን ሓቀኛታት እሙንነት ቃል እግዚኣብሔር እዮም ድብል ትምህርቲ ክምህር ከለኹ ትዝክሩ ኢኹም ሓቂ እዛ ትምህርቲ እዚኣ። እግዚኣብሔር ሲ ስለምንታይ እዩ ንምስክር ንሰማይን ምድርን ጸዊዑ? ኣብ ዘዳግም ምዕራፍ 30 ክትረኽቡ ትኽእሉ ኢኹም። ካብ 28፣ 29፣ 30 ክዛረብ ከሎ፣ 28፣ 29 መንፈሳዊ በረኸትን መንፈሳዊ መርገምን እዩ ተዛሪቡ ዘሎ። መንፈሳዊ በረኸት ክዛረብ ከሎ እግዚኣብሔር እንታይ ኢሉ? ከምዚ እንተ ደኣ ኾንኩም ከምዚ ክኾነልኩም እዩ፣ ከምዚ እንተ ደኣ ኾንኩም ከምዚ ክኾነልኩም እዩ፣ ከምዚ እንተ ደኣ ጌርኩም ከዓ ከምዚ ክትኮኑ ኢኹም ኢሉ መንፈሳዊ በረኸታትን መርገማትን ምስ ተዛረበ፣ ነዚአን ክልቲአን መጠቓላሊ ኣብ ምዕራፍ 30 ከምዚ ኢሉ ተዛሪቡ። እንታይ ኢሉ ተዛሪቡ መሲልኩም? ኣብ ቅድሜኻ ሞትን ህይወትን በረኸትን መርገምን እንታይ ይገብር ኣለኹ እዩ? የንብር ኣለኹ። ግን ሽዑ እንታይ ኢሉ መሲልኩም? ሎሚ ንምስክር ግና ንሰማይን ንምድርን እንታይ ይገብር ኣለኹ ኢሉ? ይጽዋዕ ኣለኹ። ሰማይን ምድርን እንታይ ኢሎም እዮም ክምስክሩ ኢልና ነርና ሽዑ? እዚ ሕጂ ድዝረበልካ ደሎ ብትእዛዙ እንተ ደኣ ዘይተመላሊስካ መርገም ከም ዝመጻካ፣ ብትእዛዙ እንተ ደኣ ተመላሊስካ ከዓ በረኸት ከም ዝመጻካ ድዛረበካ ደለኹስ ዘይፍጸም ኮይኑ መታን ከይስምዓካ ንሰማይን ንምድርን ክጽውዖ እንከለኹ ሰማይን ምድርን እንታይ ኢሎም እዮም ዝምስክሩ? ንሕና ብቓሉ ስለ ዝተፈጠርና እዚ ድዝረበካ ደሎ ክኸውን እዩ ኢሎም እዮም ድዛረቡ። ዝተረዳእኒ ሰብ እንታይ ኢሎም እዮም ድዛረቡ? ንሕና ምስ ተዘርበ ኢና ኮይንና እሞ ክውንነትና ኣይከሓድን እዩ፣ ትሪኦ ኣለኻ፣ ግኡዛውያን ኢና እዮም ዝብሉ ማለት። ስለዚ እዚ ሕጂ ድዝረበልካ ደሎ ምናልባሽ ደይከውን ኮይኑ ከይስምዓካ ንሕና ምስክር ኢና። ብምንታይ ኢና ኮይንና? ብቓሉ ኢና ኮይንና። That's why ናይ ዕብራውያን ጸሓፊ ክዛረብ ከሎ እንታይ ኢሉ? ቃል ኣምላኽ ሰማይን ምድርን ብቓል ኣምላኽ ከም ዝኾነ ወይ ድማ ዓለም ብቓል ኣምላኽ ከም ዝኾነት፣ እቲ ዝረአ ድማ ካብቲ ዘይረአ ከም ዝኾነ ብእምነት ነስተውዕሎ ኣለና። ነዚ ኣድማስ ክንሪኦ ከለና ሲ ከሉ ሻዕ ከም ንዛረቦ ካብ ኣእምሮና ወጻኢ እዩ። But I enjoy it። ኣነ እዚ ብማኪና እናዘወርኩ ክኸይድ ከለኹ፣ እዚ ተፈጥሮ ወይ ድማ ሰማያት እናረኣኹ ከምልኽ ከለኹ ኣብ መንፈስ እየ ዝኣቱ። ኣቤት ኣምላኽ፣ እዚ ነምልኾ ኣምላኽ እዚ ሲ ክሳዕ ክንድዚ ዕብየት ዘለዎ፣ ንሕና ከዓ ብንእሽተይ ነገራት ንጭነቕ ኢለ ኣምልኾ እዩ ድውስኽ። ግን ከዓ ንምንታይ ደይ ድርኢ መሲላትኩም? ምናልባሽ ነጊረኩም እንድሕር ኮይነ ሲ ኣነ ካብታ ስርሐይ ምናልባሽ ክስታይ እንድሕር ኮይና ስጋዕ እዛ ገዛና ደላ ሲ ውሕዳት ኪሎ ሜትር መፅአ እየ ድርእዮ እቲ ናይ ዓይነይ ክስታይ እምበረይ ኣድማስ ሙሉእ ዝፈጠረ እዩ ኣምላኽ። ነዚ ነገራት እዚ ክፈጥር እንከሎ ግና ብቓሉ ይኹን ኢሉ እዩ ኮይኑ ኢሉ ኣሎ። እዛ ነገራት እዚኣ እንዶ ክነግረኩም፣ ብዛዕባ እዛ ነገራት እዚኣ ሓሲብኩም ዶ ትፈልጡ ትኾኑ? ኣብ ዓለም ዘሎ ብምሉኡ ሰብ ዝጥቀመሉ ዘበለ ብምሉኡ ነገራት ኣምፅዎ። ሰብ እኮ ዋላ ሓንቲ ነገራት ኣይፈጥርን። ሰብ ይምህዝ ጥራይ። ካበይ እዩ ግን ድምህዝ እንተ ደኣ ኢልና፣ ካብቲ እግዚኣብሔር ዝፈጠሮ ካብኡ እዩ እንታይ ዝገብር እንተ ደኣ ኢልና ይምህዝ። ብድሕሪኡ ከዓ ንዝተፈላለየ ነገራት ይጥቀመሉ። ሰብ ኣይኮነን ነዚ ነገራት እዚ ሰሪሕዎ። ካብቲ ናይ ኣምላኽ ተፈጥሮ ግን ሰብ ካብኡ ተጠቂሙ ነዚ ነገራት ገይርዋ። ንኩሉ ነገራት ግን ኣምላኽ ይፈጢርዎ። መካይን ዘለዋ ብምሉአን ረኣይዎን ኩሉ እግዚኣብሔር እዩ ገይርዎ። ሰብ ነቲ ናይ ኣምላኽ ነገራት ገይሩ ጥራይ እንታይ ኮይኑ እንተ ደኣ ኢልና መስሪሕዎ። That's why ናይ ሰብ ዝበሃል ነገራት ዋላ ሓንቲ የለን። ምድርን ምልኣታን መጽሓፍ ቅዱስ ክዛረብ ከሎ ናይ እግዚኣብሔር እዩ። እግዚኣብሔር ይመስገን። ናይ መን እዩ? ናይ እግዚኣብሔር እዩ። ነዚ ነገራት እዚ ክገብር ከሎ ግን ብምሉእ ኣድማስ ኣምላኽ ብቓሉ እዩ ፈጢርዎ። እምበኣር እዚ ቃል እዚ ናይ ምፍጣር ተኽእሎ፣ ናይ ምፍጣር ሓይሊ ዘለዎ፣ ናይ ምፍጣር ዓቕሚ ዘለዎ ንዓና as a person ሕጂ ንዛረብ ማለት እዩ። As a person ንዓና መጽሓፍ ቅዱስ ክዛረብ ከሎ ንእስራኤላውያን ጥራሕ ዘይኮኑ ሲ ንዓለም ብምሉኡ ከም ሓንቲ ነጥቢ ኣብ ዕትሮ፣ ከም ሓንቲ በሰር ድማ ኣብ ሚዛን እዮም ኣብ ቅድሚ ኣምላኽ ድበሎ ሲ ንሓደ ሰብ እዚ ቃል እግዚኣብሔር ቸንጅ ናይ ምግባር ናይ ምልዋጥ ተኽእልኡ ወይ ድማ ዓቕሙ ግን ሓያል እዩ ማለት እዩ። ኧረ ኣሜን ክሰምዕ። ምኽንያቱ ሰማይን ምድርን ዝፈጠረ ቃል ስለ ዝኾነ። ስለዚ ናይ ምፍጣር ተኽእሎ ኣለዎ እዚ ቃል እዚ። ኧረ ኣሜን ክሰምዕ። መጽሓፍ ቅዱስና እንተ ደኣ ርኢናዮ ከምዚ ይብል፣ ኣምላኽ ከኣ ብርሃን ይኹን በለ፣ ብርሃን ድማ ኾነ። How can I explain? I don't know. ኣምላኽ እንታይ ይኹን በለ? ብርሃን ይኹን በለ። ብርሃን ከዓ ኮነ። ኣምላኽ በለ፣ ተዛረበ፣ ኮነ። ናይ እግዚኣብሔር ቃል እምበኣር that much power ኣለዎ። ንኹሉ ግእዛዊ ነገራት ናብ ህላወ ዘምፀ። እዚ ቃል እዚ ንህይወት ሰብ ናይ ምልዋጥ ዓቕሙ ሓያል እዩ። ምዚ ንእሸይ ሰብ ዝበሃል ሓሰኻ ተባሂሉ ዘሎ ኣብ ድርአ ናብራና፣ ኣብ ዕለታዊ ናብራና ቃሉ ማዕረ ክንደይ ይሰርሕ ምዃኑ ካብ ረኣናዮ ናይ እግዚኣብሔር ቃል ደኣ ባዕሉ ናይ ምልዋጥ ተኽእሎ። እግዚኣብሔር ሓደ ሓደ ግዜ ናይ እግዚኣብሔር ነገራት ትገርመኒ እንታይ እዩ መሲልኩም? ሓደ ሓደ ግዜ እዚኣ ክነግረኩም። ስለ ዝለመድናዮ ዲና ይብል ማለት እዩ። ኣነ ንበይነይ ከምኡ ስለ ዝብል እየ ማለት እዩ። ከምኡ ትብሉ ዲኹም ኣይትብሉን ኣይፈልጥን። ኣብ መጽሓፍ ቅዱስና ዝዝረበልና እግዚኣብሔር ዝገበሮ ተኣምራት ሲ ሓደ ሓደ ግዜ ብብዝሒ ምንባብና ነቲ ናይ እግዚኣብሔር ተኣምራት ከም ሓደ ጽንጽዋይ፣ sorry to say that፣ ዝተዘርበ ሞ ድለመድካዮ ባሕሪ ሰንጢቑ የሕሊፍዎም ንእስራኤላውያን ክንብል እንከለና ሲ፣ can you imagine? ግን እዚ ነገራት እዚ እሞ ደሞ እግዚኣብሔር ሲ ብርሃን ይኹን ኢሉ ሲ ብርሃን ኮይኑ። ብምንታይ እዩ ገይርዎ? ብቓሉ እዩ ገይርዎ። ግዜ ከይወስደልኩም። እዚ ቃል እዚ እምበኣር ናይ ምፍጣር ተኽእሎ፣ ናይ ምፍጣር ዓቕሚ፣ ናይ ምፍጣር ክእለት ዘለዎ ሓይሊ ዘለዎ እዩ። ስለዚ ናይ እግዚኣብሔር ቃል ሓይሉ እንታይ እንተ ደኣ ኢልና እምበኣር ክሳዕ ክንድዚ እዩ ማለት። ካልእ ዝገርመኒ ነገራት ኣሎ። ንፍጥረት ኣብ ምጽናዕ ሓደ ሓደ ግዜ ኮፍ ኢልና ክንሓስብ እንከለና ንባዕሉ ተፈጥሮ ገዛ ርእስና መስተንክር እዩ። ከመይ ኢልና ንነብር፣ ከመይ ኢልና ንሓስብ፣ ምስ ሰባት ከመይ ጌርና ሶሻል ኮሚኒኬሽን ህልወና፣ we don't know። But ግን ኮይናዮ ንነብሮ ስለ ዘለና ግን ንነብሮ ኣለና። ንድሕሪት ተመሊስና ግን ከመይ ገይሩ ከም ዝኾነ ኣይንፈልጥን ኢና። ግን መስተንክር እዩ። መጽሓፍ ቅዱስ ክዛረብ ከሎ ድንቅን መስተንክርን ጌርካ እንታይ ጌርካኒ ኢኻ ኢሉ? ፈጢርካኒ ኢኻ እሞ እንታይ ገብረካ ኣለኹ ኢሉ? ኣማስወካ ኣለኹ ኢሉ፣ ኣመስግነካ ኣለኹ። ንዕኡ መሕደግዎ ማለት እዩ። ሕጂ ነዚ ኣድማስ ሙሉእ ቋሕ ኢልና ክንጥምት እንከለና ፈጺምና ብእምሮና ክንበጽሖ ዘይንኽእል ሰማይ ጥራሕ ዘይኮነሲ ሰማየ ሰማያት ተባሂሉ ደሎ ምድሪ ብምልእታ እንተ ደኣ ርኢናያ ማለት እዩ። መጽሓፍ ቅዱስ ክዛረብ ከሎ ግን ንዓለም እንታይ ገይርዋ ኣሎ ኢሉ? ኣጽኒዕዋ ኣሎ። ኣሜን። እንታይ ገይርዋ ኣሎ? ኣጽኒዕዋ ኣሎ። ንሱ ኢሉ ናይ ክብሩ ነጸብራቕን ቅርጺ ባህሪኡን ከሎ ኩሉ እውን ብቓሉ ጸዊሩ ከሎሲ ምንጻሕ ሓጢኣትና ምስ ገበረ ኣብ ላዕሊ ኣብ ግርማ ኣምላኽ እንታይ ገበረ ኢሉ? ተቐመጠ። ንኹሉ ብሓይሊ ቃሉ እንታይ ገይሩ ከሎ? ጺሩ ከሎ። ሓይሊ ትብል ራእዩ። እግዚኣብሔር ንብምሉኡ ጼርዎ ዘሎሲ ብሓይሊ ቃሉ እዩ። ኣብ ገለ ግዜ የሱስ ክርስቶስ ክመጽእ እዩ፣ ዓለም ድማ ክትሓልፍ እያ ተባሂሉ ክንገረና እንከሎ ከምዚ ዶ ሓሲብኩም ትፈልጡ? ዓለም ኩላ ተጠቕሊላ ክትሓልፍ እያ ኢሉ ክንገረካ ከሎ ቀዳምነት ኣብ እምሮኻ ቅጅል ዝብለካ ነገራት እንታይ እዩ እንተ ደኣ ኢልና፣ ሰብ ደኣ ኣበይ ክረግጽ እዩ? ሓቂ ንኽፈጥር ዘይጨነቖስ ንዓኻ መርገጺ ምህላውን ደይ ምህላውን ክጨንቆ። የሱስ ክርስቶስ እኮ ንፈሪሳውያን ክስታይ ክገብሮም ከሎ እንታይ እዩ ኢልዎም መሲልኩም? ቃል እግዚኣብሔርን ሓይሊ እግዚኣብሔርን እንታይ ስለ ዘይገበሩ? ስለ ዘይተረድኦም እዩ ተቃዊሙ። እግዚኣብሔር ሓያል እዩ። ግን ከዓ እግዚኣብሔር ዝገበሮ ነገራት ከዓ ብቃሉ እዩ። ቃሉ ሓይሊ ኣለዎ። ክሳዕ ክንድዚ ፓወር ዘለዎ ክሳዕ ክንዲዚ ሓይሊ ዘለዎ ቃል እዩ ኣብ ኢድና ዘሎ እምበር። ንዓና ንህይወትና ሲ ከመይ ገይሩ እንታይ ክገብረና ይኽእል ይመሲልኩም? ክቕይረና ይኽእል እዩ ማለት እዩ። ኣብ በረኽቲ ከመላልሰና ይኽእል እዩ። ምኽንያቱ እዚ ቃል እዚ እንታይ ስለ ዘለዎ እንተ ደኣ ኢልና፣ ሓይሊ ስለ ዘለዎ። ቃል እግዚኣብሔር ኣብ ምድሓን ዘለዎ ሓይሊ። እዚኣ ነገራት እዚኣ ክነግረኩም። ኣብ ሮሜ ቀዳማይ ምዕራፍ ፍቕዲ 16 ከምዚ ኢሉ ኣሎ። ራእይዎ። ወንጌል ቅድም ንኣይሁዳዊ ከምኡ እውን ንጽርኣዊ ንዝኣምን ዘበለ ኩሉ እንታይ ኢሉ? ሓይሊ ኣምላኽ። ንምንታይ ኢሉ? ንምድሓን። ኣየናይ ወንጌል? እቲ ንሕና ዝሰበኽናልኩም ወንጌል ኢልዎ ዘሎ ሃዋርያ ጳውሎስ ኣብ ቆሮንጦስ ምዕራፍ 15 ማለት እዩ። ኢየሱስ ክርስቶስ ሞተ፣ ተቐብረ፣ ኣብ ሳልሰይቲ መዓልቲ ድማ ተንስአ ኢልና ዝነገርናኩም እዚ ቃል ወንጌል እዚ ምስ ሰማዕኹሞ፣ እንተ ደኣ ተረዲእኩም ጽቡቕ፣ ኣወንታዊ ግብረ መልሲ ምስ ሃብኩም ግን ቀጥታ እንታይ እዩ ገይርኩም እዩ ድብል ዘሎ? ኣድራሻኹም ቀይርዎ እዩ ድብል ዘሎ። ናይ ምድሓን ሓይሊ ኣለዎ። ምድሓን ዝብል ሓሳባት እቲ ሶዞ ወይ ድማ ሶቶርያ ዝብል ናይ ቋንቋ ጽርኢ ነዚ ሰለስተ ነገራት ብዝያዳ የመልክት እዩ። እቲ ሓደ ወገን ነቲ ሳልቬሽን ዝብል ወይ ድማ ነቲ ምስ ኣምላኽ ዘሎና ዕርቂ ደመልክት። እቲ ካልኣይ ከዓ ነቲ ደሊቨራንስ ምውፃእ፣ ካብ ሓደ ቦታ ወይ ድማ ካብ ሓደ ግዝኣት ምውፃእ እዩ ዘመልክት ማለት እዩ። ሳልሳይ ትርጉሙ ከዓ ነቲ ፕሪዘርቭ ምግባር ወይ ድማ ነቲ ፕሪዘርቬሽን ንብሎ ወይ ድማ ነቲ ምዕቃብ ማለት እዩ። ምድሓን ናይ ወንጌል ክንገረና ከሎ ኣወንታዊ ግብረ መልሲ ምስ ሃብና ዘለናዮ መንፈሳዊ ስታተስ፣ መጽሓፍ ቅዱስ ዝነግረና መንፈሳዊ ሓቂ፣ በዚ ነገራት እዚ ኢና ወፂና፣ ድሒንና ኢና፣ ምስ ኣምላኽ ተዓሪቕና ኢና፣ ካብ ሓደ ቦታ ናብ ሓደ ቦታ ተሰጋጊርና ኢና። ሓደ መላኺ ዝበሃል፣ ገዛኢ ዝበሃል፣ ንኹሉ ኸዓ ናይ ምምላኽ ዓቕሚ ዘለዎ ብምኽንያት ደይምእዛዝ ናይ ኣዳም፣ ንሕና ግና ምስ ደሓና ካብዚ ሓያል ዝበሃል ካብኡ ግን መንዚዑ ዘውፃና ሓይሊ ግን ኣሎ። ንሕና ካሊእ እዩ ቦታና። መንፈሳዊ ሓቂ ካሊእ እዩ ቦታና፣ ካሊእ እዩ ኣድራሻና። ዝወፃና ሰባት ኢና። መጽሓፍ ቅዱስ ክዛረብ ከሎ ከምኡ ኢሉ፣ ካብዛ ሕጂ ዘላ እኪት ዓለም ምእንቲ ከድሕነና ኢሉ ነብሱ በጃ ዝሃበ ኢሉ ገላትያ ክዛረብ ከሎ እንታይ ዝገበረ? ምእንቲ ከድሕነና ኢሉ በጃ ዝሃበ። በጃ ምስ ሃበ እምበኣር ኣድሒኑና እዩ ማለት እዩ። ድሒንና ክንብል እንከለና እምበኣር ንሕና ኣብዚ ነገራት እዚ ኢና ዘለና። እዚ ሓይሊ ናይ ወንጌል ቅድም ናይ ኣይሁዳውያን ብድሕሪኡ ከዓ ንጽርኣዊ ናይ ምድሓን ዓቕሚ ዘለዎ መንዚዑ ዘውፃና ማጋዳባቶስ። ናብዚ ዘለናዮ ጸጋ ሕጂ ብኡ ምእታው ዝረኸብና ኢሉ ሮሜ 5 ምዕራፍ ክዛረብ ከሎ እንታይ ዝረኸብና? ምእታው ዝረኸብና እስኪ ንበል። ካብ ሓደ ቦታ ወፂና ናብ ሓደ ቦታ ኢና ኣቲና ማለት እኮ። ደለናዮ መንፈሳዊ ስታተስ ካሊእ እዩ ማለት እዩ። ናይ ምውፃእ ተኽእሎ ኣለዎ፣ ናይ ምድሓን ተኽእሎ ኣለዎ፣ ኣድሒኑና እዩ። እዚ መንፈሳዊ ሓቂ እዩ። ንሕና ዋላ ሓንቲ ነገራት እንገብረሉ፣ እንምልኣሉ፣ እንውስኸሉ ናትና እንኮላይ ዝበሃል ነገራት የብሉን። ኣምላኽ ክርእየና ከሎ ብመጽሓፍ ቅዱስ እቲ ትኽክለኛ ቃል እግዚኣብሔር ክነግረና ከሎ ንሕና ኣብ ካልእ ኣድራሻና ዝኾነ ሰባት ኢና። ኧረ ኣሜን ክሰምዕ። መጽሓፍ ቅዱስ ከምኡ እዩ ዝብለና። እምበኣር እዚ ሓይሊ እዚ ኣድሒነና። መጽሓፍ ቅዱስ ምእንቲ እዚ ክዛረብ ከሎ ናይ ምድሓንኩም ቃል ወንጌል ምስ ሰማዕኹም ብኡ ድማ ምስ ኣመንኩም ብናይ ተስፋ መንፈስ ቅዱስ እንታይ ኮንኩም ኢሉ? ተሓተምኩም ኢሉ። ናይ ምንታይኩም ቃል ወንጌል? ናይ ምድሓንኩም ሓይሊ ናይ ምድሓን እዩ ዘለዎ። እዚኣ ነገራት እዚኣ ኣሎ ክነግረኩም። ኣብ ድመጽእ ዘሎ ግዜና ከዓ ንሪኣ ማለት እዩ። ሃገር ሰላም። ሰዓት 4 እዩ ዘሎ፣ 4:09። ኣይነውዳት። በዚኣ ኢና ንኸይድ ንሎም መዓልቲ። ዘይሰማማዕ ሰብ ተሎ ኖ፣ ኖ። ንውድእ ኢና። እንታይ ደልየ መሲልኩም? ኣብ መጽሓፍ ቅዱስ ዘሎ ሓቂ ዝነግረና ቦታና እዩ ዝነግረና ማለት እዩ። ዝወፃናዮ ምውፃእ እዩ ዝነግረና። እዚ ሓይሊ እዚ እኮ ኦረዲ ውፂእና እዩ እኮ። እዚ ሓይሊ ወንጌል እንታይ ገይሩና እዩ? ኣውፂእና እዩ። ግን ሓደ ሓደ ግዜ ኣብ መንፈሳዊ ሓቂ ዝተፈጸመ ናብ መንፈሳዊ ክውንነት ክመጽእ ምርዳእ የድልየና እዩ። ኣብ ንመጽእ ዘሎ ግዜና ንዑ ኢና ክንብል። ሓይሊ ናይቲ ቃል። ግን እዚ ኣውፂእና ክነሱ ሓደ ሓደ ግዜ ግና ኣብ ክርክር እንኣቱ፣ ጸላኢ ክርክርና ዝኸውን፣ ሓጢኣት ክርክርና ዝኸውን፣ ኣብ ገለ ግዜ ንወፅእ፣ ኣብ ገለ ግዜ ዝመልሰና፣ ዘዳኽመና፣ ናው ኤንድ ደን ክርክር ዝበሃል ነገራት እንሓልፍ ስለምንታይ እንተ ደኣ ኢልና፣ ወፂእና ክነስናስ ምውፃእና ስለ ዘይንፈልጥ። ቦታና ካልእ ክነሱሲ፣ ቦታና ግን ዕሪ ስለ ዘይበርሃልና። መጽሓፍ ቅዱስ ክነግረና ከሎ ግን ከምኡ። ካብዛ ሕጂ ዘላ እኪት ዓለም መታን ከድሕነና ኢሉ ነብሱ በጃ ዝሃበ እንድሕር ኢሉና፣ ኦረዲ ኣድሒነና እዩ። ካብዛ ሕጂ ዘላ እኪት ዓለም እንታይ ማለት እዩ? ካብ ኣሰራርሓ፣ ካብ ሲስተማ፣ ካብ ግዝኣታ፣ ካብ ኣካይዳኣ ዝሓለፈ ግዜ ናብቲ በረኽቲ ሰሓበኒ ዝብል ነገራት ክንርኢ እንከለና፣ ሓውና ጆን ክምህረና ከሎ ትዝክርዋ እንተ ደኣ ኮንኩም እንታይ እዩ? ንስኻትኩም ሲ ከም እንታይ ዶ ትኸዱ የለኹም? ከም ፍቓድ ሰብ ዶ ትነብሩ የለኹም? ካብኡ እዩ ደውፃና ወንጌል ማለት እዩ። ከምቲ ናቶም ኣነባብራ፣ ከምቲ ናቶም ኣካይዳ፣ ከምኡ መታን ከይንነብር ሲ ዘለናዮ ስታተስ እዩ ዘፍልጠና። ምኽንያቱ ኦረዲ ኣውፂእና ስለ ዝኾነ። ክብሪ ንኣምላኽ ይኹን። እምበኣር እዚ ዝገበረ እንታይ እንተ ደኣ ኢልና፣ እዚ ሓይሊ ቃል እዩ። እዚ ብኢድና ዘሎ ቃል ሓይሊ ዘለዎ እዩ። እግዚኣብሔር ይመስገን። ናይ ምፍጣር ተኽእሎ ዘለዎ፣ ናይ ምውፃእ ተኽእሎ ዘለዎ እዩ። ካብ ዘለናዮ ተሲእና ክንጸሊ ኢና። እግዚኣብሔር ይመስገን። ሃሌሉያ። እግዚኣብሔር ክበር እስኪ ንበሎ። እግዚኣብሔር ይመስገን። ንኣምላኽ ከነመስግኖ ይግባአና እዩ። ሓይሊ ቃሉ ስለ ዝሃበና እግዚኣብሔር ይመስገን። ናብ በረኽቲ ዘመላልስ ሓይሊ ቃል፣ ሓያል ዝኾነ እግዚኣብሔር ይመስገን። ፓወር ዘለዎ እግዚኣብሔር ይመስገን። ሃሌሉያ፣ ሃሌሉያ። ጼርካኒ ኣለኻ ካብ መዓልቲ ንመዓልቲ ብምሕረትካ ናኽልልካ። ኦሆ፣ ደው ኢለ ኣለኹ። ኣብቲ ህያው ቃልካ ዝብል ሰብ እስኪ፣ ኣብቲ ህያው ተተኺለ፣ ተተኺለ ኣለኹ። ኣብቲ ህያው ቃልካ ዝብል ሰብ፣ ኣብቲ ህያው ከይደክም ወይ ከይደክም ከይሕለል ኣጆኻ እናበልካ፣ ኦ፣ ጸልማት ኣብ ዝኾነሉ ብርሃንካ እናብራካ፣ ንጎቦታት፣ ንጎቦታት ሜዳ ጌርካዮ፣ ኦ፣ ብሩኽ ኣቦ። ሃሌሉያ። መን ኣሎ ክንዲ ኩሉ ዝኾነለይ ዝብል ሰብ? ሃሌሉያ። ኦ፣ ሃሌሉያ። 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 ሓደ ሰለስተ ኣርባዕተ ግዜ ምስ መዘምራን ኮይንና እስኪ በዛ መዝሙር እዚኣ ጌርና እግዚኣብሔር ይመስገን። ኣብ ቃሉ ጼርና ስለ ዘሎ እግዚኣብሔር ይመስገን። ሃሌሉያ። ስምካ ይባረኽ ንበሎ እግዚኣብሔር ይመስገን። ብድሕሪኡ ክንውድእ ኢና። ሃሌሉያ። ንቓሉ ንተኣመኖ እግዚኣብሔር። ሃሌሉያ፣ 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 ሃሌሉያ። ሃሌሉያ፣ ሃሌሉያ። ጌርካኒ ኣሎኻ። ካብ መዓልቲ ናብ መዓልቲ፣ ካብ መዓልቲ ንመዓልቲ ብምሕረትካ ናመለጥካ። ደው ኢለ ኣለኹ። ኣብቲ ህያው ቃልካ እውን ተተኺለ፣ ተተኺለ ኣለኹ። ኣብቲ ህያው ቃልካ ጼርካኒ፣ ጼርካኒ ኣሎኻ። ካብ መዓልቲ ናብ መዓልቲ ዝብል ሰብ፣ ካብ መዓልቲ ንመዓልቲ ብምሕረትካ እናኸለልካ። ደው ኢለ ኣለኹ። ተተኺለ፣ ኣብቲ ህያው ቃልካ ተተኺለ፣ ተተኺለ ኣለኹ። ኣብቲ ህያው ቃልካ። ሃሌሉያ። ኣይርስዖን እቲ ምሕረትካ፣ ኣይርስዖን እቲ ፍቕርኻ፣ ኣይርስዖን እቲ ሓልዮትካ፣ ኣይርስዖን። ጉስነትካ ዝብል ሰብ እስኪ። ጉስነትካ ኣይርስዖን፣ ኣይርስዖን። ሓልዮትካ፣ ሃሌሉያ። ኣይርስዖን፣ ኣይርስዖን። እቲ ሓልዮትካ፣ እቲ ሓልዮትካ ኣይርስዖን። ጉስነትካ ዝብል ሰብ ኣይርስዖን። ጉስነትካ፣ እቲ ጉስነትካ ኣይርስዖን እወ፣ ኣይርስዖን። ጉስነትካ ከይደክም ከይሕለል እስኪ ናይ መወዳእታ። ከይደክም ከይሕለል ኣጆኻ እናበልካ፣ ጸልማት ኣብ ዝኾነሉ ብርሃንካ እናብራህካ፣ ንጎቦታት ሜዳ ጌርካዮ። ኣሳጊርካኒ፣ ኣሳጊርካኒ ብውቁርታ። ከምዚ ከማኻ መን ኣሎ? ክንዲ ኩሉ